ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ናይ ተርሚኔዞን ናይ ኣጀክቲቭ ክንርኢ ኢና። ምኽንያቱ ኣብ ዝሓለፈ ክላስ እንታይ እስኪ ብመንጽር ኣብነት ክንገልጾ ፈቲና ወይ ድማ ዴፊኒሽን ንኹሎም ኣኪብና ከም ምይይጥና ድማ ኣብ ዝመጽእ ክላስ ብደቂቕ ክንርእዮም ኢና ኢልና ነርና። ሕጂ እቲ ዴፊኒሽን እንታይ ከመይ ምዃኖም እንደገና ምስ ኣብነት ሒዘልኩም መጽእ ኣለኹ። ኣብዚ ሕጂ እንታይ ክንርኢ ደለ ዘለኹ ክንፈላልዮም፣ ንሱ እቲ ቀንዲ ቤዝ ሓንሳብ ምስ መሰረትናዮ ካብኡ ንዳሕር ደሎ ቀሊል እዩ ንክንርድኦ። እንታይ ንብል ኣብዛ ቀዳመይቲ ኣብነት እንድሕር ሪኢኹምኒ፣ on forme le pluriel masculin en ajoutant un S à la fin de l'adjectif። እንድሕር ደኣ ሓደ ፕሉሬል ወይ ድማ ብብዝሒ ዝኾኑ ነገራት ኣጀክቲቭ ክንሕውሰሎም እንተደሊና፣ ብብዝሒ ማለተይ እንታይ ማለት እየ? ንኣብነት እቶም ኣወዳት ብዙሓት እዮም፣ ሓደ ወዲ ውሑድ እዩ። ሕጂ ነዚ ብብዝሒ እቶም ኣወዳት የኖት ኣወዳት ምዃኖም ኣይገልጽን እዩ። ኣጀክቲቭ ክንውስኸሎም እንድሕር ደሊና ሕጂ እቶም ተኣኪቦም ደለዉ ወይ ድማ እቶም ቀያሕቲ ኣወዳት፣ ንኣብነት ቀያሕቲ ኩሉ ግዜ ስለ ዝምረጹ እቶም ቀያሕቲ ኣወዳት እንድሕር ኢልና የኖት ኣወዳት? እቶም ቀያሕቲ። ስለዚ እቲ ኣጀክቲቭ ናና እቶም ቀያሕቲ እዩ ዝኸውን ዘሎ። ሕጂ ፕሉሬል ብምዃኖም ብዙሓት ብምዃኖም ቀያሕቲ ብትግርኛ እንድዒ ትፍልይ ኣለዎን የብሉን፣ ኣብ ፍረንች ግን ኣለዎ። እንድሕር ደኣ ፕሉሬል ኮይኖም ይብለና ኣሎ። እንድሕር ደኣ ፕሉሬል ኮይኖም S ክንውስኸሎም ኢና ኣብ መወዳእታ። እዚ እቲ ቀዳማይ ቤዝ ክንፈልጦ ዘለና። እንታይ ይብለና ኣሎ ከም ኣብነት? Il pense à de bons repas። እቲ ሓሳብ እንታይ እዩ? ኣብ እታ ኣብነት እንድሕር ሪኢኹሞ፣ እታ ኣብነት እንታይ ትብለና ኣላ? ኦፕ ይቕሬታ፣ እታ S ክንሽፍና ቀሪብና፣ ምኽንያቱ እሳ እታ ቀንዲ ገዳሲት ነጥብና። እንታይ ይብለና ኣሎ? Il pense፣ ዶንክ ትሓስብ ኣላ ኣብቲ ጽቡቓት፣ ጽቡቓት ዝበሃል የለን ግን ንኣብነት መግቢ፣ ሕማቕ መግቢ ኣሎ፣ ጽቡቕ መግቢ ኣሎ። ጽቡቕ መግቢ ክንብል ከለና እቲ መቐረቱ ናብ ዝተፈላለየ መኣዝን ክወስደና እዩ። ግን ባይዘወይ እቲ ሓሳብ እንታይ እዩ? ኣብቶም ጽቡቓት መግቢ ትሓስብ ኣላ፣ ብዛዕባ ጽቡቕ መግቢ ትሓስብ ኣላ። ግን ሓደ መግቢ እዚ እቲ ኣብነትና ሒዝናዮ መጺእና ዘለና ብዛዕባ ጽቡቓት መግቢ ትሓስብ ኣላ። ስለዚ እቲ ብዛዕባ ጽቡቓት መግቢ ዝብል ዘሎ ብዙሓት መግቢ ምዃኖም ይገልጽ እንዲ። ስለዚ ሕጂ እንታይ እያ ኮይና? ቦን S ሓዊስናሉ፣ ምኽንያቱ repas ድብል ዘሎ repas እቲ መግቢ ብዙሓት መግቢ ብምዃኖም S ሓዊስናሎም። ሕጂ እቲ ነጥቢ ንዓና ከገድሰና ዝደለየለክዎ ነገር እንታይ እዩ? እቲ S ከም ንውስኸሉ ነቲ ቦን፣ ቦን እቲ ናህና ኣጀክቲቭ ጽቡቓት ዝብል ዘሎ እዩ። ሕጂ ንኣብነት ከማን ኣብ ትግርኛ ፍልይ ኣለዎ። ጽቡቕ እንድሕር ኢለ ሓደ ምዃኑ ይገልጽ ኣሎ። ጽቡቓት እንድሕር ኢለ ግን ንብዙሓት ምዃኑስ ይውክል ኣሎ። ሕጂ እንታይ ይብለና ኣሎ? እታ ቀዳመይቲ እዚኣ ሕዝዋ። እታ ቀዳመይቲ እንታይ እያ? ብዙሓት እንድሕር ተኾይኖም ወዲ ይኹን ጓል S ክንውስኸሎም ኢና። ጾታዊ ብዘየገድስ S ክንውስኸሎም ኢና። ካልኣይቲ ክንሰግር ኢና። ካልኣይቲ ይቕሬታ ክልተ። Si l'adjectif ይብለና ኣሎ። Si l'adjectif termine déjà par S ou un X፣ እንድሕር ደኣ እቲ ኣጀክቲቭ ብ S ወይ ድማ X ይውድእ ተሃልዩ፣ la forme reste la même au singulier ou pluriel, on n'ajoute pas de terminaison። ኣብዚኣ ሕጂ ሓንቲ ገዳሲት ኤክሰፕሽናል ኩሉ ግዜ ኣሎ። እንታይ ይብለና ኣሎ? እንድሕር ደኣ እቲ ኣጀክቲቭ ናና ብ S ወይ ድማ ብ X ዝውድእ ተኾይኑ ብዙሓት ይኹኑ ውሑዳት ብዘየገድስ ከም ዘለዎ ይተርፍ። ንኣብነት c'est un homme sérieux፣ X ስለ ዝውድእ ደሎ S ኣይንውስኸሉን ኢና። Sérieux ማለት እቲ sérieux እቲ ኦኬ። ንኣብነት እዛ ቀዳመይቲ ክንሪኣ ኢና። እታ ቀዳመይቲ ኣብነት እንታይ ማለት እያ? C'est un homme sérieux፣ ሓደ ቁም ነገረኛ ዝኾነ ሰብኣይ እዩ። ቁም ነገረኛ ማለት sérieux። Sérieux ማለት ቁም ነገረኛ ብዛዕባ ኣብ ስርሑ ይኹን ኣብ ርክብ ምስ ደቂ ሰባት ዘለዎ ቁም ነገረኛ እዩ። ሕጂ እቲ ሰብኣይ ቁም ነገረኛ X ብፍሬንች ከዓ በጋጣሚ እታ ቁም ነገረኛ ትብል ቃል ብ X ስለ ትውድእ ወይ ድማ ሕጂ ንኣብነት sérieux ንኣብነት እቲ ሰብኣይ ቁም ነገረኛ ኢልና ምሻልና ብ X ትውድእ ኣላ። እዚኣ ሲንግላር ሓደ ሰብ እዩ። ቀጺልና ካልኣይቲ እንታይ ክንርኢ ኢና? ትፍልልዮ ክትርድዎ። Ce sont des hommes sérieux፣ ሕጂ እውን ብ X ትውድእ ኣላ ትርእይዋ ተሃሊኹም። እቲ ፍልልይ ደኣ እንታይ እዩ? ሕጂ ንኣብነት c'est un homme እታ ቀዳመይቲ እንታይ እያ? ሓደ ሰብኣይ እቲ ቁም ነገረኛ ሰብኣይ። እታ ካልኣይቲ ግን እቶም ቁም ነገረኛታት ሰብኡት፣ ቁም ነገረኛታት ሰብኡት። ግን ኣብ ትግርኛ ፍልልይ ኣለዎ ክንጽሕፎ ከለና፣ ኣብ ፍሬንች ግን እንተሪኢኹሞ ክልቲኤን ብማዕረ እየን ዝውድኣ X። ስለዚ እንድሕር ደኣ እቲ ኣጀክቲቭ ናና፣ ኣጀክቲቭ ናና እንታይ እዩ? Sérieux ንኣብነት ኣብዚ እቲ ቁም ነገረኛ እዩ። እንድሕር ደኣ እቲ ናና ኣጀክቲቭ ብ S ወይ ድማ ብ X ዝውድእ ተኾይኑ ወላ ሓደ ይንቕይርና ከም ዘለዎ ንጽሕፎ። ባርከስ እዚኣ ንጽርቲ ክትከውን ተስፋ ገብር። ኣብታ ሳልሰይቲ ክንከይድ ኢና። ሳልሰይቲ ብመንጽር እዚ ክፋላት ማለት እዩ። ሳልሰይቲ እንድሕር ኬድና፣ on forme le pluriel féminin en ajoutant la terminaison ES à la fin de l'adjectif. Si l'adjectif se termine déjà par un U, on ajoute seulement S. እንታይ ይብለና ኣሎ? እንድሕር ደኣ ተንሰይታዊ ጻታ ምህላው ክንሕብር እንድሕር ደኣ ደሊና ኣብቲ ናህና ኣጀክቲቭ US ንውስኽ። ግን ሓደ ሓደ ንብረት ወይ ድማ ደቂ ሰባት ብኡ፣ U ብፍሬንች ባይ ዘ ወይ፣ E ብእንግሊሽ ይኸውን ኣሎ። ግን ንሕና ብፍሬንች ክንወስድና ብኡ ንዝውድኡ ጸታውያን፣ ንኣብነት እታ መኪና ጓል ኣንስተይቲ ጸታ ከም ዘለዋ ንርኢ ኣለና። ማለት ጸታ ክብል ከሎስ ብመንጽር ጓል ኣንስተይቲ ነብሎ ኣለና። ሕጂ ኦኬ፣ እዚ እቲ ብመንጽር ጓል ኣንስተይቲ ዝብሎ ዘለኹ ንትግርኛ ግራማቲክ ዝተምሃረ ሰብ ብርዱእ እዩ። መኪና ናይ ጓል ኣንስተይቲ ጸታ ሃልይዋ ዘይኮነት ብኸምኡ መንጽር ኢና ንጽዋዕ። ሕጂ ኦኬ፣ ሕጂ እንታይ ይብለና ኣሎ? Si l'adjectif se termine déjà par un U, on ajoute seulement S. እንድሕር ደኣ ተንሰይታዊ ጾታ ተኮይኑ ንጽዋዕ እንድሕር ኮይና፣ ኦኬ፣ US ንውስኽ ኢልና ኣሎ ኣብዚ። እንድሕር ደኣ ቀዲሙ U ሃልይዋ ግን S ጥራይ ኢና ንውስኽ። እንድሕር ደኣ ቀዲሙ U ሃልይዋ S ጥራይ ኢና ንውስኽ። ኦኬ፣ እዚአን ክልቲአን ብመንጽር ኣብነት ክንርእየን ኢና ኣብ ተግባር። Il est፣ ኣብዚኣ እታ ቀዳመይቲ ኣብነት ኣለና። እንታይ ይብለና? Il est assis sur une chaise jaune. እንታይ ይብለና ኣሎ? ኮፍ ኢሉ ኣሎ ኣብ ሓንቲ ኮፍ መበሊት፣ ሸዝ ማለት ኮፍ መበሊት። ግን እታ ሸዝ ኮፍ ዝበለላስ ከመይ እያ? ዦን እያ። ሕብራ እያ ዦን፣ ብጫ ማለት እዩ። እዚኣ እታ ተገድሰና ንዓና ሕብሪ። Une chaise ማለት እቲ ጣውላ ንበላ፣ ኮፍ መበሊ ጣውላ ንበላ ድሓን ባይ ዘ ወይ ጣውላ ንብዙሕ መብልዒ ጣውላ ኣሎ፣ ኮፍ መበሊ ጣውላ ኣሎ፣ መስርሒ ጣውላ ኣሎ። ንሕና ግን ጣውላ ክንብል ኮልና ኣብ ኮፍ መበሊ ንርኢ ኣለና። ሓሳባትናስ ናብኡ ንልእኽ ኣለና ማለት እዩ። Une chaise ኮፍ መበሊ እንድሕር ኢልና እያ። ከመይ እያ እታ ሸዝ? ብጫ እያ። ሕጂ une chaise ክንብል ከለና ጓል ኣንስተይቲ እያ። ስለዚ ሓንቲ ስለ ዝኾነት ከዓኒ U ወሲኽላ ኣሎ። እዛ መወዳእታ ርእይዋ፣ ንኣብነት ከኽብበላ እየ። እዚኣ ተተገድሰና እታ U ዝተወሰኸትላ ጓል ኣንስተይቲ ምዃና ንክትሕብር። እንድሕር ደኣ፣ ኦኬ፣ ክድምሰን እየ ኣነ ሕጂ፣ ምእንቲ ክንሪኦ ትፍልል እዩ። እንድሕር ብዙሓት ሸዝ እንድሕር ደኣ ኮይነን ከ፣ ሓደ ሰብ ኣብ ብዙሓት ሸዝ ኮፍ ክብል ኣይክእልን እዩ። ግን እንታይ ክንብል ኢና? Ils sont assis sur des chaises jaunes. ኮፍ ኢሎም ኣለዉ ኣብ ብጫ ኮፍ መበሊ፣ ብጫታት ኮፍ መበሊታት። ናብ ብዙሓት ክንቀይራ ኢና። እቲ ፍሬንች ሱሲ፣ ባይ ዘ ወይ፣ ኣብዛ ካልኣይቲ ኣብነት እየ ዘለኹ ስለ ምርኣይ። እንታይ ዘገድሰና እዩ ኣብዚ ሕጂ? Des chaises ማለት ኮፍ መበሊታት ማለት እዩ። ኦኬ፣ ኮፍ መበሊታት ማለት እዩ። Des chaises ማለት፣ ኦፕ፣ ይቕሬታ ኣሕዋት፣ ኣብዚ ኣለና። ክብድ ኢላ ኢና ኣብ ጫፍ ስለ ዝበጻሕና። Des chaises ማለት ኣብዚ ኣለኹ ብታሕተዋይ። Des chaises ማለት ብዙሓት ኮፍ መበሊታት ማለት እዩ። ግን እንታይ ገይሩ ኣሎ? ሕጂ S ወሲኸላ ኣሎ። S ወሲኸላ ኣሎ። እንተ ሕጂ እቲ ሓሳብ እንታይ ኢና ክንሪኦ ዘለና? ጓል ኣንስተይቲ፣ ብጓል ኣንስተይቲ ንጽውዖ ነገር ተኮይኑ፣ ንኣብነት ሸዝ ብኡ እዩ ዝውድእ። ሸዝ ብቐደሙ፣ ሸዝ ንኣብነት ብዘየገድስ፣ une chaise ክንብል ከለና ብኡ እዩ ዝውድእ። ስለዚ une chaise ብምባልና ጓል ኣንስተይቲ ምውሳኽ ኣየድልየኒ። ብዙሓት ሸዝ እንድሕር ደኣ ተኮይነን፣ ብዙሓት ኮፍ መበሊ S ንውስኽ። እዚ እቲ ሓፈሻዊ። ሕጂ ሰለስቲአን ርኢና ኢና ኣለና። ቀዳመይቲ እንታይ ርኢና? ኣብዚ ማለት እዩ። ዝኾነ ፕሉሪየል ክንገብር እንድሕር ብብዝሒ ክንገልጽ ደሊና S ንውስኽ። እዚኣ እታ ቤዝ እያ። ሓደ ሓደ ግዜ ግን ኤክሰፕሽናል ዝበሃል ነገር ኣሎ። S ዝውድኡ ነገራት ተሃልዮም ወይ ድማ X ኣይንውስኸሎም ኢና፣ ከም ዘለዎም ንገድፎም። ንኣብነት ኢልና ቁም ነገረኛ ሰኺ፣ ዶንክ ኣይንውስኸሉን ኢና። ሳልሰይቲ ከ እንታይ ርኢና? ጓል ኣንስተይቲ ምዃና ነታ ኣጀክቲቭ ክንገልጽ እንድሕር ደኣ ደሊና፣ ንኣብነት ጓል ኣንስተይቲ ዝኾነ ጾታዊ ዝኾነ ዘለዎ ነገር እንድሕር ደኣ ኮፍ መበል፣ ንኣብነት une chaise ኢልና፣ ነታ une chaise ብኡ እያ ትውድእ። ስለዚ ሓንቲ ሸዝ እንድሕር ደኣ ተኮይና ከም ዘላታ ክንገድፋ ኢና። እንድሕር ደኣ ብዙሓት ሸዝ ተኮይነን ግን US ክንውስኸሉ ኢና። ከም ትሪእዎ ኣለኹም ሓንቲ ስለ ዝኾነት ኣብዚ ወላ ሓንቲ ይገበረን፣ ኣብታ ካልኣይቲ ግን ከም ትሪእዎ ኣለኹም US ወሲኸላ ማለት እዩ። ኦኬ፣ ንሎሚ ብዛ ኣኽለና። ሕጂ ተስፋ ገብር ማለት እቲ ፍልልይ ናይ መኣስ ኢና U፣ US ንውስኽ ተረዲእና ክንከውን። ማለት እቲ ኣጀክቲቭ እቲ ንሓደ ነገር ወይ ድማ ንሓደ ሰብ ዝውክል መግለጺ ዝህብ ኣጀክቲቭ ብዝተፈላለየ መልክዕ ክጸሓፍ ከም ደኽእል፣ ማለት ሕጊ ንሱ እዩ ዝግድደና። እቲ ናና ተርሚነዞን እንድሕር ደኣ ብዙሓት ተኮይኖም S ክንውስኽ ይግድደና። እንድሕር ደኣ ብSX ዝውድኡ ተኮይኖም ሱቕ ክንብሎም ከም ደለዎም ዋላ ብዙሓት ይኹኑ ይግድደና። እንደገና ሳልሰይቲ ተንስታዋይ ዝኾነ ነገር U ክንውስኸሉ ይግድደና። U እንድሕር ደኣ ሃልዩ ከም ዘለዎ ንገድፎ። ብዙሓት እንድሕር ደኣ ኮይነን ከዓኒ US ክንውስኸሉ ይግድደና። ብርግጽ ኡ እንድሕር ዝውድእ ተኾይኑ ኤስ ጥራይ ክንውስኸሉ ኢና፣ ከም ዝረኣናዮ ኣብነት ማለት እዩ።